አልበሱከ ከለሜዳ ዘለይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘተቆራዕከ ርእሰከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘአስተቀጸሉከ አክሊለ ሦክ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘአጾሩከ መስቀለ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘቀነዉከ እደዊከ ወእገሪከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘሰቀሉከ ዲበ ዕፅ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘአስተዩከ ቢዓ ዘምስለ ሐሞት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘተዐገሥከ ጽዕለተ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘጥዕምከ ሞተ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘረገዙከ ገቦከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘአውሐዝከ ደመ ወማየ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘአውረዱከ መስቀል በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘገነዙከ ዮሴፍ ወኒቆዲሞስ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘወደዩከ ውስተ ዝብእ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘተንሣእከ በሣልስት ዕለት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘዐረገ ውስተ ሰማያት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘፈኖከ መንፈሰከ በእንቲአነ። ስምዓነ አምላክነ ወመድኃኒነ። ኦ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ። ኦ ክርስቶስ። ወካዕበ ናስተበቍዓ ለንግሥተ ኵልነ ማርያም እምነ ወእሙ ለእግዚእነ ወመድኃኒነ ኢየሱስ ክርስቶስ ንስእል ወነኀሥሥ ናስተበቍዕ ወንዌድስ ተአምሪሃ ለማርያም ለእመ ጸባኦት ንጉሥ እለ ትነብሩ ተንሥኡ ወእለ ታረምሙ አውሥኡ ማርያምሃ በቃለ ስብሐት ጸውዑ። ቁሙ ወአጽምዑ ተአምረ ድንግል ከመ ትስምዑ። ጸልዩ ቅድመ ሰላም ለቅድስት ድንግል መርዓተ አብ ወእመ በግዑ። ቡርክት ማርያም አንቲ ማርያም ሰማዕት አንቲ ማርያም ወቡሩክ ፍሬ ከርሥኪ መድኃኔ ኵሉ ዓለም። ኤሎሄ ኤሎሄ ዘአመ ትቤ በጽራሕከ ተማኅፀነ ምህላነ ስማዕ አምላክነ። እግዚአብሔር አብ አኃዜ ኵሉ ማኅበርነ ወልድ ዋሕድ ኢየሱስ ክርስቶስ ተሣሃለነ ኦ ጰራቅሊጦስ መንፈሰ ጽድቅ ስረይ ለነ። አልብነ ረዳኢ በጊዜ ምንዳቤ ወሐዘን እስመ ዘእንበሌከ ባዕደ ወለጻድቃን እምግባሮሙ ተመ መሃረነ መሃርከነ ወተአሚረ ትሰመይ መሃሪ። መሃረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሃሪ ተዘከረነ። መሃረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሃሪ ተዘከረነ በሣህል። መሃረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሃሪ ተዘከረነ። ለከ ንፌኑ ስብሐተ ወለከ ናዐርግ። መሃረነ መሃሪ ኃጢአተነ ወአድኅነነ ወለማኅፀን ነፍስነ ወሥጋነ። ክርስቶስ ወልደ እግዚአብሔር አምላክነ ወመድኃኒነ ኢየሱስ ክርስቶስ ተሣሃለነ በብዝኃ ምሕረት። ደምስስ አበሳነ ወፈኑ ሣህለከ ላዕሌነ። ውእቱ ሣህል። ሃሌሉያ። መሐረነ አብ። ወተሣሃለ። ከመ መሐሪ። ኢታጥፍአነ ተዘኪረከ ዘትካት። እስመ መሐሪ አንተ። ወብዙኅ ሣህልከ ለኵሎሙ እለ ይጼውዑከ በጽድቅ። ሰማዒ ወትረ። ከሃሊ ዘውስተ አድኅኖ። ዘውስተ አድኅኖ። አምላክነ ጻድቅ እስመ ጽድቅ። ንስአሎ ለአብ። ይፌኑ ለነ ሣህሎ። እስመ አብ የአክል ለዘሰአሎ። ሃሌሉያ። ስብሐት ሎቱ ይደሉ። ሃሌሉያ። ሞገስ ሎቱ ይደሉ። ሃሌሉያ። ለክርስቶስ ለዚአ ኵሉ። ሃሌሉያ፣ ሃሌሉያ። መኑ ተስፋየ። እግዚአብሔር። ውስተ እዴከ እግዚኦ አማኅፅን ነፍስየ። ኀበ አምላክ ምሕረት። ኣድኅና ለነ። አበ አምላክ ምሕረት አመ ሐፅን ነፍስየ ኀበ ንጉሠ ስብሐት። አመ ሐፅን ነፍስየ ወአምላኪየ። አመ ሐፅን ነፍስየ እምኵሉ ምግባር እኩይ ኣድኅና ለነ። ኀበ አምላከ ምሕረት ኀበ ንጉሠ ስብሐት። አመ ሐፅን ነፍስየ በእግዚእየ ወአምላክየ። ነፍስየ እምኵሉ ምግባር እኩይ ኣድኅና ለነ። ንስአሎ ናስተምህሮ ለአምላክነ ጻድቅ እስመ ጽድቅ ቃሉ። ዘይክል ኵሉ ወአልቦ ዘይሰአኖ። አምላከ ነዳያን ረዳኤ ምንዱባን። ንሕነ ኀቤከ ተማኅፀነ። ዘይክል ኵሉ ወአልቦ ዘይሰአኖ። አምላከ ነዳያን ናዛዜ ሕዙናን። ዘይክል ኵሉ ወአልቦ ዘይሰአኖ። አምላከ ነዳያን ወተስፋ ቅቡጣን። ንሕነ ኀቤከ ተማኅፀነ። በከመ ዐቀብከነ እምነግሥተ ሠርክ ዕቀበነ እግዚኦ እምሠርክከ። ወበከመ ዐቀብከነ እምነግሥተ ሠርክ ዕቀበነ እግዚኦ እምሠርክከ። ወበከመ ዐቀብከነ እምነግሥተ ሠርክ ዕቀበነ እግዚኦ እምሠርክከ ነግሥ። ተሣሃልከ እግዚኦ ምድረከ። ሃሌሉያ። ስማዕ ጸሎተነ ወስእለተነ ወስረይ ኵሎ ኃጢአተነ። ስማዕ ጸሎተነ ወስእለተነ ዘሰማይ ጸሎቱ ወስእለቱ ተወከፍ ምህላነ ሰላመከ ሀበነ ወማእከሌነ ይትርሐቅ። ወሚጥ መዓተከ እምኔነ። ሃሌሉያ። ሰአል ለነ ጊዮርጊስ። ኀበ እግዚአብሔር ወእለ በእንቲአነ ሐረድዎ ወገመድዎ ወዘረዉ ሥጋሁ ከመ ሐመድ ወወሰድዎ ኀበ ሰብአ ነገሥት። ረገጸ ምድረ አንሥአ ሙታነ አባ ጊዮርጊስ በሰላም ዐደወ መንግሥተ ክብር ወረሰ። ኀረየነ እግዚኦ ሣህለከ። ሃሌሉያ። ማኅደረ ሰላምነ ቅድስት ደብተራ እሞሙ ለሰማዕት ወእኅቶሙ ለመላእክት ንዑ ንስግድ ኵልነ ኀበ ማርያም። ባርከኒ አባ እሣእ በረከትከ እንተ ሰላማ ለቅድስት ቤተ ክርስቲያን አባ ባርከኒ እሣእ በረከትከ። መልአከ ሰላምነ ሊቀ መላእክት ሚካኤል ሰአል ወጸሊ በእንቲአነ አዕርግ ጸሎተነ ቅድመ መንበሩ ለንጉሥ ዐቢይ። ገብርኤል አብሰራ ለማርያም ወይቤላ ትወልዲ ወልደ ወይነግሥ ለቤተ ያዕቆብ ለዓለም ወአልቦ ማኅለቅት ለሰላሙ። ኀቤየ እንቲአየ ሠናይተ ርግብየ መዓዛ አፉሃ ከመ ኮል ወኵሉ ነገራ በሰላም። ዓለም ወለዓለመ ዓለም። ሃሌሉያ። ሰላመ አብ ሰላመ ወልድ ወሰላመ መንፈስ ቅዱስ የሀሉ ማእከሌክሙ አሐዱ ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሀሉ ማእከሌክሙ ዓለም ወለዓለመ ዓለም። ሃሌሉያ። ሰላም ወሰላመ ወልድ ወሰላመ መንፈስ ቅዱስ የሀሉ ማእከሌክሙ አሐዱ። ንስግድ። ንዑ ንግነይ ወንታሰ። ንዑ ንስግድ ወንግነይ ላቲ። ንዑ ንስግድ ወንግነይ ላቲ፣ ንዑ ንትፈሣሕ ወንትሐሠይ ባቲ፣ እስመ እመ አምላክ ይእቲ ድንግል እናቲሃ ክልኤቲ። ዛቲ ይእቲ ትንቢቶሙ ለነቢያት ሞገሰ ስብከቶሙ ለሐዋርያት። እሞሙ ለሰማዕት ወእኅቶሙ ለመላእክት። ዛቲ ይደሉ ክብር ወስብሐት ወለወልዳ አምልኮ ወስግደት በምድር ወበሰማያት በባሕር ወበቀላያት ለዓለመ ዓለም። አሜን። ሰላም አብ ወወልድ ወመንፈስ ቅዱስ አፍቅራ ለእግዝእትነ ማርያም ሞገሰ ወሀብተ ረድኤት ለእግዚእነ ኢየሱስ ክርስቶስ የሀሉ ምስለ ኩልክሙ አሜን። መሐረነ ክርስቶስ። መሐረነ። መሐረነ። በእንተ ማርያም መሐረነ ክርስቶስ። በእንተ ማርያም መሐረነ። በእንተ ማርያም መሐረነ ክርስቶስ። በእንተ ማርያም መሐረነ። በእንተ ማርያም መሐረነ ክርስቶስ። በእንተ ማርያም። መሐረነ። በእንተ ሚካኤል መሐረነ ክርስቶስ። በእንተ ሚካኤል መሐረነ። በእንተ ሚካኤል መሐረነ ክርስቶስ። በእንተ ሚካኤል መሐረነ። በእንተ ሚካኤል መሐረነ ክርስቶስ። በእንተ ሚካኤል መሐረነ። በእንተ ገብርኤል መሐረነ ክርስቶስ። በእንተ ገብርኤል መሐረነ። በእንተ ገብርኤል መሐረነ ክርስቶስ። በእንተ ገብርኤል መሐረነ። በእንተ ገብርኤል መሐረነ ክርስቶስ። በእንተ ገብርኤል መሐረነ። በእንተ ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ። በእንተ ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ። በእንተ ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ። በእንተ መላእክት መሐረነ ክርስቶስ። በእንተ መላእክት መሐረነ። በእንተ መላእክት መሐረነ ክርስቶስ። በእንተ መላእክት መሐረነ። በእንተ መላእክት መሐረነ ክርስቶስ። በእንተ መላእክት መሐረነ። በእንተ ነቢያት መሐረነ ክርስቶስ። በእንተ ነቢያት መሐረነ። በእንተ ነቢያት መሐረነ ክርስቶስ። በእንተ ነቢያት መሐረነ። በእንተ ነቢያት መሐረነ ክርስቶስ። በእንተ ነቢያት መሐረነ። በእንተ ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ። በእንተ ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ። በእንተ ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ። በእንተ ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ። በእንተ ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ። በእንተ ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ ክርስቶስ። በእንተ ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ። በእንተ ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ። በእንተ ጻድቃን መሐረነ ክርስቶስ። በእንተ ጻድቃን መሐረነ። በእንተ ጻድቃን መሐረነ ክርስቶስ። በእንተ ጻድቃን መሐረነ። በእንተ ጻድቃን መሐረነ ክርስቶስ። በእንተ ጻድቃን መሐረነ። በእንተ ሰንበት መሐረነ ክርስቶስ። በእንተ ሰንበት መሐረነ። በእንተ ሰንበት መሐረነ ክርስቶስ። በእንተ ሰንበት መሐረነ። በእንተ ሰንበት መሐረነ ክርስቶስ። በእንተ ሰንበት መሐረነ። እግዚኦ መሐረነ ክርስቶስ። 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 ሰአሊ ለነ ማርያም ወልድኪ ሣህሎ ይክፈል ለነ። ሰኣሊ ለነ ማርያም ለለሰዓቱ ተግባረ እደዊሁ ለወልድኪ ንጥፋእ በከንቱ ኵሎ መዓልተ ወኵሎ ሌሊተ። ብዙኀ ኃጢአተ ዘገበርነ በእንተ ማርያም እንከ መሐሪ ስረይ። እግዚኦ አውርድ ምሕረተከ። እግዚኦ አቁርር መዓተከ እምኔነ። እግዚኦ ዕቀቦሙ ለኵሎሙ ሕዝበ ክርስቲያን። እግዚኦ አዕርፍ ነፍሳተ አግብርቲከ ወአእማቲከ ኵሎም ክርስቶሳውያን። እግዚኦ አዕርፍ ነፍሰ አቡነ እንጦንዮስ። እግዚኦ ዕቀቦሙ ለጳጳሳቲነ መቃርዮስ ሽኖዳ። እግዚኦ ዕቀባ ለሀገሪትነ ኤርትራ። እግዚኦ ዕቀባ ለዛቲ ሀገር። እግዚኦ ዕቀባ ለመካንነ ደብረ ሰላም መድኃኔ ዓለም። ኦ ሕያው ቅዱስ ኣምላኽ፣ ጸሎትና፣ ምህላና፣ ብኽያትና፣ ገዓርና ኣብ ቅድሜኻ ቀሪቡ ሓጢኣትና ድምስስ መንግስተ ሰማያት ዘውርስ ግበረልና። ኣሜን። መሓሪ ኣምላኽ ይምሓረና፣ ይቕረ በሃሊ ኣምላኽ ይቕረ በለልና። ሓጢኣትና ሓዲጉ ተዓረቐና፣ ብዓይኒ ምሕረቱ ጠምተና። ኦ ሕያው ኣምላኽ፣ ባህታን ሓጎስና ኣስምዓና፣ ንገጽካ ሓጢኣትና ክውሎ፣ ንብዘሎ ኣበሳና እውን ደምስሶ። ኣሜን። ወኣምላኽ ጽሩይ ልቢ ፍጠረልና፣ ጽኑዕ መንፈስ ኣብ ውሽጥና ሓድስ፣ ካብ ገጽካ ኣይትደርብየና፣ ቅዱስ መንፈስካ እውን ኣይተግድፈና። ኣብ መጽሓፍ ህይወትካ ጽሓፈና፣ ምስቶም ቅዱሳንካ ድምረና። እዚ ክኸውን ስለቲ ቅዱስ ስምካ ንልምን ኣሎና። ኣሜን። ኣብ ሰማይ ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ። ሲሳየነ ዘለለዕለትነ ሀበነ። ንሕና ዝበደሉና ከም ዝሓደግናሎም ከም ዝሓደግናሎም በለና። ካብ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ዘለኣለም ናትካ እዩ እሞ። ኣሜን። ኦ እግዝእትነ ማርያም ናይ ቅዱስ ገብርኤል ሰላም ኣደ እግዚኣብሔር ጎይታ ሰራዊት እግዚኣብሔር ሰላም ከይሰኣል ወጸሊ ምሕረት እንቲኣና ፍቅር ወልድኪ ኢየሱስ ክርስቶስ ከመ ይስረይ። ኦ ስሉስ ቅዱስ መሐረነ። ኦ ስሉስ ቅዱስ መሐረነ። ኦ ስሉስ ቅዱስ ተሣሃለነ። ጸጋ ዝተመላእኺ ኦ ድንግል ማርያም ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። እግዚኣብሔር ምሳኺ ንስኺ እዩ። ካብ ኣንስቲ ብርኽቲ ኢኺ። ፍረ ከርስኺ እውን ብሩኽ እዩ። ናብ ክርስቶስ ወድኺ ለምንልና። ሓጢኣትና ክሓድገልና። ንኣብ ንወልድ ንመንፈስ ቅዱስ ክብርን ምስጋናን ይኹን ሎምን ኩሉ ሳዕን ንዘለኣለም ዓለም። ኣሜን። ተንሥእ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። ኦ ጎይታና እግዚኣብሔር ኢየሱስ ክርስቶስ ኣምላኽናን ቅዱሳን ደቀ መዛሙርትኻን ንጹሓን ሃዋርያትካን፣ ነዚ ንስኻትኩም እትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን ደለዩ ግና ከኣ ኣይረኣዩን። ነዚ ንስኻትኩም ትሰምዑ ዘለኹም ክሰምዑ ደለዩ ግና ከኣ ኣይሰምዑን። ናታትኩም ግና ዝርእያ ዘሎ ኣዒንትኹምን ዝሰምዓ ዘሎ ኣእዛንኩም ብፁዓን እዮም ዝበልካዮም ንዓና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንጸርሕን ብጸሎት ቅዱሳን ብቑዓት ግበረና። ጸልዩ በእንተ ወንጌል ቅዱስ። ለሰሚዐ ወንጌል ቅዱስ። ምስዋዕከ እግዚኦ እግዚአ ኃያላን ንጉሥየኒ ወአምላክየኒ። ብፁዓን ኵሎሙ እለ ይነብሩ ውስተ ቤትከ። ምስዋዕከ እግዚኦ እግዚአ ኃያላን ንጉሥየኒ ወአምላክየኒ። ብፁዓን ኵሎሙ እለ ይነብሩ ውስተ ቤትከ። ምስዋዕከ እግዚኦ እግዚአ ኃያላን ንጉሥየኒ ወአምላክየኒ። ብፁዓን ኵሎሙ እለ ይነብሩ ውስተ ቤትከ። ምስዋዕከ እግዚኦ እግዚአ ኃያላን ንጉሥየኒ ወአምላክየኒ። ብፁዓን ኵሎሙ እለ ይነብሩ ውስተ ቤትከ። ምስዋዕከ እግዚኦ እግዚአ ኃያላን ንጉሥየኒ ወአምላክየኒ። ብፁዓን ኵሎሙ እለ ይነብሩ ውስተ ቤትከ። ምስዋዕከ እግዚኦ እግዚአ ኃያላን ንጉሥየኒ ወአምላክየኒ። ብፁዓን ኵሎሙ እለ ይነብሩ ውስተ ቤትከ። ሃሌሉያ። ቆሙ ወአጽምኡ ወንጌለ ቅዱሰ ዜናሁ ለእግዚእነ። መድኃኒነ ኢየሱስ ክርስቶስ። ቅዱስ በአማን ቅዱስ ዘዜነወ ማርቆስ ቃለ ወልደ እግዚአብሔር። ስብሐት ለከ ክርስቶስ እግዚእየ ወአምላክየ ኩሎ ጊዜ። ኩሉ ግዜ መሓረና። ኩሉ ግዜ መሓረና፣ ኩሉ ግዜ ድማ ቅርብ በለልና። መንፈስካ ምርሓና፣ ብሓይልኻ ደግፈና፣ ግብርና ሓዲግካ ተዓረቐና። ከም ምሕረትካ እምበር ከም በደልና ኣይትኺደና። ጾምና፣ ጸሎትና፣ ምህልላና ድማ ተቐበለልና። መወዳእታና ዘጸብቕ፣ መዓት ዘቑርር፣ ምሕረት ዘውርድ ግበረልና። ኣሜን። ካብ ኣዴና ቅድስቲ ድንግል ማርያም በረኸት ረድኤት ክፈለና፣ ብኢድ መላእኽትኻ ድማ ሓልወና። እዚ ዝንበብ ቃልካ ድማ ንዓና እዩ እሞ፣ ንዓና ምዃኑ ተረዲእና ክንነብረሉ፣ ክንመላለሰሉ፣ መገድኻ ክንሕዘሉ፣ እተኣዘዝናዮ ክንፍጽመሉ፣ ብመንፈስ ዓቢና ድማ ናብ ሰማይ ክንጥምተሉ እስኻ ሓግዘና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን በደልና ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ። ሓጢኣትና ኣሰርየልና፣ ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ንዋ ወንጌለ መንግስት። መንግስቶ ወጽድቆ ዘአወፈየኒ አወፈይኩከ። መንግስተ ሰማያት ቀሪባና እሞ እመኑ ተነስሑ። ወንጌል ማርቆስ ምዕራፍ 7 ካብ ፍቕዲ 5 ክሳብ 13። መምህራን ሕግን ፈሪሳውያን ድማ፣ "ስለምንታይ ደቀ መዛሙርትኻ ስርዓት ዓበይቲ ዘይሕልዉ? ኣእዳዎም ከይተሓጸቡ ኸኣ እንጌራ ይበልዑ?" ኢሎም ሓተትዎ። ንሱ ኸኣ ከምዚ በሎም፣ ኣቱም ግቡዛት፣ ከምቲ ጽሑፍ፣ "እዚ ህዝቢ እዚ ብኸናፍሩ የኽብረኒ፣ ልቡ ግና ኻባይ ኣዝዩ ዝረሓቐ እዩ። ግናኸ ምህሮ ስርዓት ሰብ እናመሃሩ ብኸንቱ የምልኹኒ" ዝበሎ ኢሳይያስ ብዛዕባኹም ጽቡቕ ተነበየ። ትእዛዝ ኣምላኽ ሓዲግኩም ስርዓት ሰብ ትሕልዉ ኢኹም። ከም ምሕጻብ መሳተያን ካልእ ኣቑሑ ገዛን ካልእ ድማ ነዚ ዝመስልን ትገብሩ ኣለኹም። ጽቡቕ እባ ደኣ፣ ስርዓታትኩም ምእንቲ ክትሕልዉ ትእዛዝ ኣምላኽ ተፍርሱ ኣለኹም። ከመይ ሙሴ፣ "ኣቦኻን ኣዴኻን ኣኽብር፣ ነቦ ወይ ነዲኡ ሕማቕ ቃል ዝዛረብ ብርግጽ ይሙት" ኢሉ ኣሎ። ንስኻትኩም ግና ከምዚ ትብሉ፣ "ነቲ ነቦኡ ወይ ነዲኡ፣ 'እቲ ኻባይ ዝግብኣኩም ሓገዝ ቁርባን እዩ፣ ማለት መባእ ይኹነለይ' እንተበሎም፣ ደጊም ነቦኡ ወይ ነዲኡ ገለ ነገር ክገብረሎም ከቶ ኣይትፈቕዱሎን ኢኹም። ስለዚ ድማ ነቲ ዝሰራዕኹምዎ ስርዓት ክትብሉ ቃል ኣምላኽ ተፍርሱ ኣለኹም። ከምኡውን ነዚ ዝመስል ብዙሕ ትገብሩ ኣለኹም። ሰማይን ምድርን ክሓልፍ እዩ፣ ቃለይ ግና ኣይክሓልፍን እዩ። ካብ ኦሪትን ነቢያትን ሓንቲ ቃል ካብ ዝወድቕ ሰማይን ምድርን ክሓልፍ ይቐልል በለ ጐይታ ንደቀ መዛሙርቱ። ንኣምን ብቃለ ቅዱስ ወንጌል። ቃለ ቅዱስ ወንጌል። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተወልደ እማርያም እምቅድስት ድንግል ተሣሃለነ እግዚኦ። ቅዱስ ቅዱስ ኃያል ቅዱስ ሕያው ዘይመውት ዘተጠምቀ በዮርዳኖስ ወተሰቅለ ዲበ መስቀል ተሣሃለነ እግዚኦ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘተንሥአ እሙታን አመ ሣልስት ዐርገ በስብሐት ውስተ ሰማያት ወነበረ የማነ አቡሁ ዳግመ ይመጽእ በስብሐት። ይኰንን ሕያዋነ ወሙታነ ተሣሃለነ እግዚኦ። ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ለዓለመ ዓለም አሜን ወአሜን። ለይኩን ቅዱስ። ቅዱስ ሥሉስ እግዚአብሔር ሕያው ተሣሃለነ። ጸጋሁ ጸጋሁ ለእግዚአብሔር የሀሉ ምስለ ምስለ መንፈስከ። አእኵትዎ ለአምላክ ይደሉ። መድሓን ነፍስናን ዝኾንካን ዘይትልወጥ ንዓኻ ንኣብ መሰረት ጥበባትን ዓቃቢ ኣልባብናን ዓይኒ ልብናን ዘብራህካልና ጸልማት ሕልናና እውን ኣርሒቕካ ብናትካ ኣእምሮ ዝኸለልካና ንስኻ ኢኻ። ነቲ ንጥፍኣት ተወፈየ ናይ ጥሰ መስቀል ወድኻ ኣድሓንካዮ፣ ብዘይጠፍእ ከኣ ሓደስካዮ፣ ብትእዛዝካ ድማ ስሕተታት ጠፍአ፣ ነቲ ጠፍአ ደለኻዮ፣ ብሞት ወድኻ እውን ተበጀኻዮ። ኦ ጐይታ፣ ምእንቲ እዚ ንሕና ባሮትካ ነመስግነካ ኣሎና። ንሴብሐከ እግዚኦ። ኦ ጐይታ፣ ንውድሰካ ኣለና። ሊቃነ መላእኽቲ ብዘየቋርጽ ምስጋና ማህሌት ኩሉ ሳዕ ዘመስግኑኻ ኢኻ። ኦ ጐይታ፣ እዚ ኣጋእዝቲ ብኣኰቴትን ብማህሌትን ኩሉ ሳዕ ዘመስግኑኻ ናይ ክብሪ ምስጋና እዩ። ቅድም ምሳኻ ዝነበረ ናትካ ቃል፣ ናትካ ምኽሪ፣ ናትካ ጥበብ፣ ናትካ ምብጻዕ ዝለኣኽካ ኢኻ። ዓለም ከይተፈጥረ ምሳኻ ህልው ዝኾነ፣ እወ፣ እቲ ባህሪ ሰብ ንምድሓን ብስጋ ዝተገልጸ ቃል፣ ካብ ኣርዑት ሓጢኣት ሓራ ዘውጽኣና ወድኻን ፍቑርካን ጐይታና የሱስ ክርስቶስ እዩ። ስለዚ ኦ ጐይታ፣ ንሕና ባሮትካ ንውድሰካ ኣሎና። ንወድሰከ እግዚኦ። ኦ ወሃብ ህይወት ጐይታ፣ ንዓኻ ካብ ማዕሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣሎና። ነፍሲ ትሑታን ዝርኢ፣ ንጭኑቕ መንፈስ ሸለል ዘይበለ፣ ነቶም ተሰዱ ዝቕበሎም ዝረድኦምን፣ ነቶም ኣብ ረግረግ ሓጢኣት ተዋሒጦም ዝሰቓዩ መድሓኒ፣ ንጥሙያት ዝሓሊ፣ ንግፉዓት ዝብቀለሎም፣ ዓርኪ ምእመናን ጻድቃን ዝምስክረሎም፣ ንጹሃን መሕደሪኦም፣ ብጽድቂ ንጸውዕዎ ሰማዒ፣ ንመበለት ከዳኒ፣ ንዘኽታም ዝኣሊ፣ ነታ ምዕራፍ ምስጋና እምነትን ጉባኤ መንፈስን ሃብቲ ጸጋን ሓይልን ክትከውን ዝተኸላ ቤተ ክርስቲያን ቅኑዕ መራሒ ዝህብ፣ ኦ ጐይታ፣ ከይዕረፍና ኩሉ ሳዕ ንዓኻ እናወደስና፣ ብኡ ብኣምሳል መንግስትኻ ብልባትና ንምስል ኣሎና። በእንቲአከ ወበእንተ ፍቁር ወልድከ እግዚእነ ኢየሱስ ዘቦቱ ለከ ስብሐት ወእኂዝ ለዓለመ ዓለም። ኣሜን። ስብሐት ለአብ ለዘአንቅሀነ እምክቡድ ንዋም። ይደሉ። ስብሐት ለወልድ ፈወሰነ እምጽኑዕ ሕማም። ይደሉ። ስብሐት ለመንፈስ ቅዱስ ለዘሐወጸነ እምአርያም። ይደሉ ለመንፈስ ቅዱስ። በኪዳነ ቃሉ በሥሉስ አካሉ በእንተ ማርያም እሙ በአማኑኤል ስሙ መሓሪ ኣምላኽ መሓረና፣ ይቕረ በሃሊ ኣምላኽ ይቕረ በለና፣ ሓጢኣትና ሓዲጉ ተዓረቐና፣ ብዓይኒ ምሕረቱ ጠምተና፣ ህያው ኣምላኽ ባታን ሓጎስን ኣስምዓና። ጐይታዬ፣ ዘቕረብናዮ ጸሎተ ምህላ ኣብ ቅድሜኻ ቀሪቡ፣ ሓጢኣትና ድምስስ መንግስተ ሰማያት ዘውርስ ግበረልና። ኣብ ሰማይ ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና ከም ዝሓደግናሎም በደልና ሕደገልና። በደልናን ኣበሳናን ሕደገልና፣ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ ስጋኺ እውን ድንግል ኢኻ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ። ፍረ ከርስኺ እውን ብሩኽ እዩ። እሞ ጸጋ እግዚኣብሔር ምሳኺ እዩ። ፍሥሕቲ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ጸልይልና። ኣብዛ መድረኽ ደይበ ዘለኹ፣ ኣብዚ ቤተ ክርስቲያን ኩን ጋሻ ኮይነ ስለ ዝቐነኹ፣ ብኻልእ ኣዘራርባ ጋሻኹም ማለት እዩ። ስለዚ ሓደ ጋሻ ክኣቱ ከሎ ተላልዩ፣ ክወጽእ ከሎ ድማ ደሓን ወዓሉ ኢሉ ክወጽእ ናይ ግድን እዩ። ስለዚ ኣነ ድማ እታ መገሻይ ጽባሕ ስለ ዝኾነት፣ መቸስ ደሓን ቀንዩ፣ የቐንየለይ፣ ክብሪ ሃበለይ፣ ብኽብሪ ተቐቢልኩምኒ ንምባል እዩ። እንተዘየሎ፣ እቲ ዒንተይ እውን ምስዚ መጻሕፍቲ ሕጂ ከደለይ ስለ ዘይክእል፣ ቁሩብ እተን ኣብ ኣፈይ ዘለዋ ገለ ክብል ፍቐዱለይ ኢኹም። እንታይ ደኣ እዚ ቀሺ መጻሕፍቲ ዘይግንጽል ከይትብሉ፣ እተን ኣዒንቲ ሕራይ ይብላኒ። ሕጂ እታ ኦክያለይ እውን ኣጥፊኤያ። ነቦይ ቀሺ ኦክያለ ዶ ኣብዚ ገዲፈ ኢለ እውን ሓቲተዮ፣ ግን ኣይረኸብኳን። ተስፋ ገብር ኣብቲ ኔው ክረኽባ። ዝኾነ ኮይኑ፣ ኣብ ቤተ ክርስቲያን ንምንታይ ኢና ንመጽእ ተባሂሉ ሕቶ ተዝቐርበልና፣ ኩላትና ነናህና ሓደ መልሲ ምመለስና እምበር፣ ናይ ኩላትና ሓደ መልሲ ክኸውን ኣይክእልን እዩ። ኩላህና በብዝርድኣናን በዝመስለናን ኢና ክንዛረብ። ከምኡ ድማ እዩ። ከምኡ ምባልና ድማ ጌጋ ኣይኮነን። ምኽንያቱ ብዙሕ ዝተፈላለየ መልሲ ስለ ዘሎ፣ እቲ ክንምልሶ ንኽእል እንተዘይተራኸበ ጸገም ኣይኮነን። ግን ኩላህና ሓደ ርድኢት ኣሎ ውሽጥና ገለ ክንብሎ ንኽእል። እቲ ቅዱስ ጽሑፍ ግን እንታይ ዝብል? ሰብ ካብ እግዚኣብሔር ብዝወጽእ ቃል ደኣ እምበር ብእንጌራ ጥራይ ኣይነብርን እዩ እዩ ዝብል። ከም ንፈልጦ ሰብ እንዲና፣ ሰብ ከም ምዃንና መጠን ድማ ክንበልዕ የድልየና እዩ። ከይበላዕና ደው ክንብል ኣይንኽእልን ኢና። ክንኣቱ ክንወጽእ ክንነብር እውን ኣይንኽእልን ኢና። ግን ኣብ ሰብ ክልተ ባህርያት ኣሎ። ሓደ መዋቲ ስጋ፣ ሓደ ድማ ዘይመውት ነፍሲ ኣሎ። እዞም ክልተ ግን ሓደ ዓይነት ምግቢ ኣይኮኑን ዝምገቡ። እቲ መዋቲ ስጋ፣ እዚ ንሪኦ ዘለና ኣብ ዓለም ኣብ ዕዳጋታት ዘሎ፣ እሱ እዩ ክበልዕ ዝኽእል። ንዑ ተዘይረኸበ ድማ ይመውት። እታ ነፍሲ ትበሃል ረቃቕ ኣብ ቅድሚ እግዚኣብሔር ከተቕርበና ንብላ ነፍሲ ግን ቃለ እግዚኣብሔር እያ ትምገብ። ምግባ ንሱ እዩ። ስለዚ እቲ ስጋና ንኽነብር፣ ጥዑይ ኮይኑ ንኽነብር፣ ድልዱል ኮይኑ ንኽነብር ዝብላዕ ላዕልን ታሕትን ኢልና ኣማሪጽና ንበልዕ ካብ ኮና፣ እታ ነፍስና ድማ ብመጠኑ ልክዕ በቲ እቲ ስጋ ትደልዮ፣ እታ ነፍሲ ድማ ትደሊ እያ። ስለዚ እቲ ቅዱስ ጽሑፍ እንታይ ዝብል ዘሎ? ሰብ ካብ እግዚኣብሔር ብዝወጽእ ቃል ደኣ እምበር ብእንጌራ ጥራይ ኣይነብርን እዩ እዩ ዝብል ዘሎ። ስለዚ እዚ ኩላህና ንርድኦ ኢና እምበኣር፣ ነዘን ቃላት እዚአን ክንምገብ ኢና ቤተ ክርስቲያን። ዋላ ብዙሕ መልሲ እውን ክህልወና ዝኽእል እንተኾነ፣ ከምቲ ቀዲመ ዝበልክዎ፣ እንተንሕተት ብዙሕ በበይኑ ዓይነቱ መለስና። ግን ብኣጠቓላሊ ክርኢ ከሎ፣ ክግምገም ከሎ እንታይ ናይ ነፍስና ምግቢ ደሊና፣ ቃለ እግዚኣብሔር ክንምገብ። እታ ነፍስና እሱ ተዘይተመጊባ ክትነብር ኣይትኽእልን እያ። ደው ኢልና እንተኸድና ንኸይድ ዘሎና ይመስለና። እሱ ግን ከምኡ ኣይኮነን። ምኽንያቱ ብርግጽ ምስ እግዚኣብሔር ዘሎና ርክብ ድልዱል፣ ጥዑይ፣ ከምዚ ጥዑይ ዝምድና ዝበሃል ምስ ሰብ ዘሎካ፣ ምስ ገለ ዘሎኒ ፍቕሪ ጽቡቕ ፍቕሪ እዩ፣ ሕውነት ኣሎኒ ትብሎ ድሕሪ ኮንካ፣ ልብኻ ኣሚንካ ናተይ ንትብሎ ሰብ እዩ። ንእግዚኣብሔር ድማ ናህና እዩ ወይ ድማ ንሕና ናቱ ኢና ክንብል ተኾይና ድማ፣ እታ ነፍስና ኩሉ ግዜ ጥዕይቲ ኮይና ክትነብር፣ ኣብ ቅድሚ እግዚኣብሔር ትቐርብ ወይ ድማ ኣብ ቅድሚ እግዚኣብሔር ቅብልቲ ኮይና ክትርከብ እንተ ደኣ ኮይና፣ ቃለ እግዚኣብሔር ክንምግባ ኣድልየና። ስለዚ እዚ ቃለ እግዚኣብሔር ንምምጋብ ኢና ኣብ ቤተ እግዚኣብሔር ንመጽእ። ስለዚ እቲ መምጽኢና ናይ ብሓቂ ቃለ እግዚኣብሔር ንምድላይ ስለ ዝኾነ፣ እቲ ምርጫና ጽቡቕ ምርጫ መሪጽና ኣሎና ማለት እዩ። ምኽንያቱ እቲ ቃለ እግዚኣብሔር ኣብቲ ቤቱ እዩ ዝርከብ፣ ኣብ ቤተ እግዚኣብሔር ዝርከብ ዝበልናዮ ቃለ እግዚኣብሔር እዩ። ስለዚ እዚ ቃል እዚ እንተተመገበት እያ እታ ህይወትና ጥዕይቲ ኮይና ኣብ ቅድሚ እግዚኣብሔር ክትቀርብ እትኽእል እሞ፣ እዚ ምርጫና ናይ ኩላትና እሱ ክኸውን ምኽኣሉ ብጣዕሚ ጽቡቕ እዩ። ንዓይ ንዓኹም ኣራኺቡና ዘሎ እውን ንሱ እዩ። እቶም ክርስትያን ንበሃል ሓደ መራኸቢ ኣሎና። እሱ ድማ እንታይ እዩ? ቤተ እግዚኣብሔር እዩ። ቤተ ክርስትያን እያ ኣዴና። ኣብኣ ንጥመቕ፣ ኣብኣ ንዓቢ፣ ኣብኣ ንምርዖ፣ ኣብኣ ድማ ንመውት። ቤትና ማለት እሳ እያ። ልዕሊ ዝኾነ ኣብዚ ዓለም ዘሎ ንሕና ክርስትያን ቤትና ንብላ እዛ ቤት እዚኣ እያ። ስለዚ ኣብዚ ምሳኻትኩም ቃል እግዚኣብሔር ክሰምዕ፣ ቃል እግዚኣብሔር ክምገብ ብምቕናየይ ሕጉስ እየ። ስለዚ ከመስግን ባህ እዩ ዝብለኒ። ግን ቁሩብ ብዛዕባ ነፍሰይ ክነግረኩም እደሊ። ኣነ ኣብ ጀርመን ዝቕመጥ ሓደ ቀሺ እየ። ኣብ ጀርመን ድማ ኣገልግሎት ኣሎና። ካብ 80 ኢና ኣቲና ንሕና፣ መዓላነ ዘሎና ማለት፣ እቶም ቀዳሞት ናይ ኤውሮጳ ማዕጾ ስደት ዝኳሕኩሑ ሓደ ካብቶም ቀዳሞት ኣነ እየ ማለት እዩ። ስለዚ ኣብ ኤውሮጳ ድማ ጸኒሕና፣ ዓዲ ነጻ ወጺኡ ተባሂሉ ድማ፣ እሞ ዓድና ንእቶ እምበር ኢልና። ዓዲ ክኣቱ ምኽንያት ነይሩኒ። ክልተ ምኽንያት ነይሩኒ ዓዲ ክኣቱ። እንተሰማዕኩሞ ጽቡቕ እዩ። እንታይ እንተልኩምኒ፣ ሓደ፣ ኣነ ንገዛና ሓደ ወዲ እየ። ኣሕዋተይ ኣዋልድ እየን፣ ሰብ ሓዳር እየን። እታ እንዳ ዓለቦይ ዋና ስኢና። እታ ገዛናሲ፣ ኣነ ንስደት ምስ መጻኹ ኣቦይን ኣደይን ሞይቶም። ገዛና መን ሒዝዋ ጸኒሑ መስለኩም? እቲ ሓረስታይና ዝነበረ ትግራዋይ ኣብኣ ተሪፉ ነታ ገዛ ሒዝዋ ጸኒሑ። ሕጂ ኣነ ሕልናይ ክቕበሎ ኣይከኣለን። እንታይ ማለተይ? ኣቦይ ገዝኡ ክኸፍተሉ ኣሎኒ። ስለዚ ኣነ ኣብ ኤውሮጳ ኮለል ክብል ገዛና ተዓጽዩ ክኸውን ኣይክእልን። ስለዚ ክኣቱ ኣሎኒ ዓዲ ኢለ ኣትየ። እዚስ እቲ ዝዓበየ ንዓይ ዓዲ ክኣቱ ዘግበረኒ እዩ። እንድዒ ብናታትኩም ኣረኣእያ ክላ፣ ነዚ ድማ ዘረባ ኢሉ ድዩ ትብሉ ተኾንኩም፣ እዚ ደሓን ዝበልኩም ትብሉ። እቲ ናተይ ግን እሱ እዩ። ካልኣይ ድማ ሓደ ወዲ ኣብ ኤውሮጳ ዝወለድክዎ ነይሩኒ። ማለተይሲ እቶም ካልኦት ቆልዑት ዓዲ እየ ወሊደዮም። ኤውሮጳ ምስ መጻኹ ግን እቲ ናይ መወዳእታ ቆልዓ ወሊደ። ስለዚ እቲ 94 ክንምለስ ከለና እቲ ወደይ ሓምሻይ ክፍሊ ዝሓለፈ ወዲ 10 ዓመት እዩ ነይሩ። ስለዚ እዚ ወዲ እዚ ዓዲ ዝዓቢ ወዲ ኮነለይ ደልየ። እቲ ናይ ኤውሮጳ ባህሊ ስለ ዝረኣኽዎ፣ በቶም ዓበይቲ ደቅና እውን እንተኾነ ርእየዮ ዘይተሓጎስኩሉ ብዙሕ ነገር ስለ ዝነበረ፣ ኣይ፣ እዚ ወዲ እዚሲ ኣብ ዓዲ ክዓቢ ኣለዎ ኢለ ንዓዲ ተመንየ ሒዘዮ ከይደ። ስለዚ እቲ ካልኣይ ዕላማ ዓዲ ክኣቱ ዘግበረኒ ንሱ እዩ። ኣብቲ ገዛና ድማ ቤት ትምህርቲ ኣቑመ፣ ንዲቁና ዝኾኑ ብዙሓት ፈርዮም። እቲ ወደይ ድማ ዛቆናይ ክኸውን ክኢልዎ። ጀርመን ተወልደ ቆልዓ ኣስመራ ከይዱ ዛቆናይ ኮይኑ። ናይ ብሓቂ ዓቢ ነገር እዩ። ብኡ ድማ ሕጉስ ከምቲ ዝሓሰብክዎ ኮይኑለይ ማለት እዩ። እንደገና ድማ ኣብቲ ዩኒቨርሲቲ ናይ ኣስመራ ዝብልዎ እውን ኣትዩ፣ እግዚኣብሔር ሃቦ። ደሓር ግን ዓዲ ክሕሉ እዩ ዝበልክዎ፣ ንሱ ድማ ኣነ እቲ ናይ ማእሰርቲ ገጢሙኒ፣ ኣብቲ ዓዲ ምቕማጥ ምስ ሰኣንኩ ክስደድ ናይ ግድን ኮይኑ ተሰዲደ። እቲ ወደይ ዓዲ ክሕሉ ድሕረይ ዝበልክዎ፣ እሱ ድማ ምኽኣል ስኢንዋ ድማ ተሰዲዱ መጺኡ እቲ ወደይ እውን እንደገና ንስደት። ስለዚ ኩላህና ኣብ ስደት ንርከብ ኣሎና። ጽቡቕ ተመኒና ዝገዛእናዮ፣ ዝሰራሕናዮ ገዛ ግን ኣብኡ ገዲፍናዮ መጺእና። እታ በዓልቲ ቤተይ ተቓሊሳ፣ ተቓሊሳ፣ ማለት ክትሕሉ፣ ያኢ እቲ ኣብ ሃገርና ዘሎ ጸገም ውዳእ እሞ ንተኣኻኸብ ኢና ዝብል ሓሳብ ነይሩና፣ ግን ምዃን ኣብዩ። ስለዚ ንሳ እውን ምሳና መጺኣ። ስለዚ እቲ ስደት ብንግሆ ኢና ኣቲናዮ፣ ግን እግዚኣብሔር ምሳና ስለ ዘሎ፣ ናይ ብሓቂ እቲ ስደትና እኳ ጽንኩር እንተነበረ፣ ግን ንኹሉ ወጺናዮ። ክንድዚ ናትኩም ሰፊሕ ቤተ ክርስቲያን ደኣ ኣይኮነን እምበር፣ ቤተ ክርስቲያን ኣቑምና እውን ተቓሊስና፣ ኣብ ጀርመን ቆልዑት ኣዕቢና ክንብል ንኽእል። በቲ ዓቕምና መቸስ እግዚኣብሔር ዝሕጎሰሉ ስራሕ ክንሰርሕ ፈቲና። ስለዚ እቲ ህይወትና ነዚ ዝመስል ሰብኣይ ምሳና ዝቐነየ እንታዋይ እዩ ከይትብሉሲ፣ እዚ ዝብለኩም ዘለኹ ቀሺ እዩ። እታ ስደት ከምቲ ንኹልኹም ዘጋጠመትኩም ንዕኡ እውን ኣጋጢማቶ። ስለዚ ካብ ደገ መጺና ግን ኢድና ይሃብናን እግዚኣብሔር ይመስገን ምስ ቤተ ክርስቲያን ነብር ኣሎና። ብዝተኻእለ መጠን ዓቕምና ዝፈቕዶ ገለ ክንገብር እውን ንፈትን ኣሎና። እግዚኣብሔር ዝቕበሎ ይግበሮ፣ እቲ ዓቕምና ዝፈቕዶ ማለት እዩ። ስለዚ ኣብዚ ቤተ ክርስቲያን እዚ ግን ሕጂ እንታይ እየ ክብል ደልየ፣ ቁሩብ ሓደ ጋሻ ትዕዝብቲ ኣለዎ። ይዕዘብ እዩ። ኣብ ሓደ ገዛ ድሕሪ ሓዲሩ ገይሹ ነቲ ገዛ ይዕዘቦ እሞ እንተ ብጽቡቕ እንተ ብሕማቕ ዝወስዶ ትዕዝብቲ ኣለዎ። ኣነ ድማ ነዚ ቤተ ክርስቲያን እዚ ጋሻ ኣይኮንኩን፣ ሎሚ ጥራይ ዝመጽእ ዘለኹ ኣይኮንኩን። ግን እዚ ቤተ ክርስቲያን ከምዚ ክሪኦ ግን፣ እንታይ ከም ትብልዮ፣ ሓደ ግዜ መጺአ ነይረ፣ ሓሙሽተ ሽዱሽተ ወርሒ ክገብር ካልኣይ እዩ። ግን ከምዚ ኮይኑ ክሪኦ ከለኹ ብጣዕሚ ይሕጎስ። ምኽንያቱ ሓደ ዓቢ ስራሕ ኢኹም ሰሪሕኹም ንስኻትኩም፣ ምናልባት ናታትኩም ስለ ዝኾነ፣ ባዕልኻትኩም ስለ ዝገበርኩሞ ናትኩም ስለ ዝኾነ፣ ምናልባት እቲ ሓጎሱ ክንደይ ይስምዓኩም ኣይፈል። ንሕና ብማዕዶ ኮይና ክንሪኦ ከለና ግን ሓደ ሰብ ዘይክእሎ እግዚኣብሄር ጥራይ ባዕሉ ሰሪሕዎ ክበሃል ተዘይኮይኑ እምበር፣ ሰብ ተቓሊሱ እውን ክንዲ ዝኣክል ቤተ ክርስቲያን ክሰርሕ ይኽእል እዩ ኢልካ ክትሓስቦ ኣይትኽእልን። ስለዚ ሓደ ዓቢ ስራሕ፣ እግዚኣብሄር ዝሕጎሰሉ ስራሕ ስለ ዝሰራሕኩም በዚ ክትሕጎሱ ይግብኣኩም እዩ። እዚ ጥራይ ኣይኮነን፣ እዚ ህንጻ ኢና ንርኢ ዘለና፣ ብዛዕባ ህንጻ እየ ዝዛረብ ዘለኹ። ካብኡ ዝሓለፈ ዘሐጉስ ናይ ቤተ ክርስቲያንኩም ግን ቆልዑት ንምዕባይ ዝግበር ዘሎ ጻዕሪ ኣብ ዝኾነ ቤተ ክርስቲያን ኣብ ካልእ የለን። ዓብዪ ስራሕ ይስራሕ ዘሎ። ናይ ብሓቂ ንእግዚኣብሔር ደቂስኩም ተሲእኩም ከተመስግንዎ ይግብኣኩም። ከመይ ህንጻታት ከም ሰሪሕኻ እውን ድሕሪ ቆልዑ ዘይዓብይሉ ዘይመሃርሉ ኮይኖም እንታይ እቲ ቁም ነገሩ? ቁም ነገር የብሉን። እዚ ቤተ ክርስቲያን እዚ ግን ናይ ብሓቂ ቤተ ክርስቲያን ትርጉም ዘለዎ ቤተ ክርስቲያን ኮይኑ ይርከብ ስለ ዘሎ፣ በዚ ብኣና በቶም ኣጋይሽ መጺና ንዛረቦ ክሰምዕዎ ከለኹም ምናልባት የሐጉሰኩም ይኸውን ብምባል እየ ነዚ ዝዛረብ ዘለኹ። ንቓል ዓለም ኣይኮንኩን ዝዛረቦ ዘለኹ። ስቕ ኢልካ ንሰብ ከተሐጉስ ኢልካ እውን ዝዝረብ እንድዩ፣ ከምኡ ኣይኮነን። ብልበይ ተሓጒሰ እየ ዝዛረብ። ምኽንያቱ ኣነ ሕልፊ ሰበይ ደኣ ኣይኮነን እምበር፣ ከም ሰበይ ፍቕሪ ቤተ ክርስቲያን ኣሎኒ። ምስዚ ጉዳይ እዚ ዕድመይ ሙሉእ እየ ኮለል ኢለ፣ ምስዚ ናይ ቤተ ክርስቲያን ጉዳይ ማለት እየ። ክንዓቢ እውን ኣብ ኣስመራ ምስ ቤተ ክርስቲያን ኢና ዓቢና፣ ሕጂ እውን ኣብ ደገ ንሱ ሒዝና ኢና ኮለል ንብል ዘሎና። ግን ካብቲ ኩሉ ዝኸድናዮ ኤውሮጳ ብምልእታ ብስርሐይ ይበጽሓ እየ። ከማኻትኩም ገይሩ ዝተዓወተ ቤተ ክርስቲያን ግን የለን። ኣብ ሙሉእ ኤውሮጳ እንድዒ ኣሜሪካ እውን ሓዊስካ ነዛ ቤተ ክርስቲያን እዚኣ ትመስል ስርዓት ዝሓዘት ቤተ ክርስቲያን፣ ኣብ ቅድሚ እግዚኣብሔር ክቐርብ ዝኽእል ህይወት ዘለዋ ቤተ ክርስቲያን ከምዛ ቤተ ክርስቲያን እዚኣ የለን። ምኽንያቱ ህይወት ዝበሃል ነገር ኣሎ። ህይወት ዘይብሉ ነገር እውን እኮ ብልጭ ዝብል ነገር ትርኢ ኢኻ። ኣብዚ ቤተ ክርስቲያን ግን እቲ ምዕባዩ ምጽባቑ ኣይኮነን። ሰብ ይዕቢ ኣሎ። ህይወት ዘለዎ ቤተ ክርስቲያን ኮይኑ እዩ እዚ ቤተ ክርስቲያን ዝኸይድ ዘሎ እሞ በዚ ክትሕጎሱ ይግብኣኩም። ንሕና ድማ መማቕልቲ ሓጎስኩም ኢና። ስለዚ ሓጎስና ክንገልጸልኩም ባህ እዩ ዝብለኒ። ስለዚ ሓደ ጋሻ ክነግረካ ከሎ እዩ ወለ ከምኡ ዲና ትብል እምበር ናትካ ድሕሪ ኮይኑ ኣብኡ ትነብር ድሕሪ ኮንካ ከምቲ እቲ ጋሻ መጺኡ ዘስተማቐሮ ዘይተስተማቐሮ ክኸውን ይኽእል እዩ እሞ ሓደ ጋሻ ከምዚኣ ኢሉ ብዛዕባ ቤተ ክርስቲያንና ተዛሪቡ ኢልኩም ነዛ ዝበልክዋ ምናልባት ንገለ ካባኻትኩም ከተሐጉሶ ትኽእል እያ፣ ወለ ከምኡ ዲና ከተብል ትኽእል እያ እሞ ሕጉሳት ኢና። ኣብ ቤተ ክርስቲያን ብዝበጽሕ ጸሎት ኢና ምስ እግዚኣብሔር ክንዛረብ ንኽእል። ቤተ ክርስቲያን ሲ ነቲ ኩሉ ጸሎትና መዕረጊት ቤተ ክርስቲያን እያ። ንሕና ድማ ክንዲ ጎቦ ዝተጻዕነና ጸገም ኣሎ። ዓዲ ጥፊእና ኢና መጺና ኣብ ስደት። ስደት ብሂግናዮን ሃሪፍናዮን ኣይኮናን መጺና። ኩላህና ንፈልጥ ኢና። ተጸጊምና ኣብ ዓዲ ክንቅመጥ ምኽኣል ስለ ዝሰኣንና ኢና ንስደት መጺና። ግን ኣብ ስደት ክንመውት ክንዓርግ ግን ኣይተመነናዮን ኣይደለናዮን እውን። ኣነ ንኣብነት ዓዲ ክኣቱ ከለኹ እቲ ጥሮታ ኣብ ምእታወይ ስለ ዝነበርኩ ሕጂ ኣብ ዓደይ ክኣርግ ኣብ ዓደይ ክመውት ኢለ ብሂገዮ ብኸምኡ እየ ከይደ። ግን ንሱ እውን ኣይረኸብናዮን፣ እቲ ምእራግን ምሟትን እውን ኣይረኸብናዮን። ብጠቕላሉ ዓድና ኣብ ጸገም ከም ዘሎ ኩላህና ንፈልጥ ኢና። ስለዚ እቲ ኣብ ቅድሚ እግዚኣብሔር ኣብ ቤተ ክርስቲያን መጺና ኣብ ቅድሚ እግዚኣብሔር ነብጽሖ ጸሎትን ንኽዕዎ ንብዓትን እዩ ነቲ ሓጢኣትና ስሬት ከውህበና ዝኽእል እሞ፣ ስለዚ ኩላትና ብዓቢኡ ኣብ ከመይ ዝበሰለ ኩነታት ከም ዘሎና፣ እቲ ዝዓበየ ንዓና ፍታሕ እንደልየሉ ኣብ ቅድሚ እግዚኣብሔር ክቐርብ ዝግብኦ እቲ ናይ ሃገርና ነገር ኣሎ። ምኽንያቱ ኣብ ስደት ክንዓርግ፣ ኣብ ስደት ክንበሊ፣ ደቅና ኣብዚ ክዓብዩ እሞ ደቅና ድማ ኣብ ስደት ገዲፍና ክንከይድ፣ እዚ ናይ ብሓቂ ክኸውን ዘይንደልዮ መሪር ነገር እዩ እሞ፣ ቤተ ክርስቲያን ነዚ ኩሉ መፍትሕ እያ። ምስ እግዚኣብሔር ተራኽበና ንሳ፣ ጸሎትና ተዕርግ እውን ንሳ እያ። ስለዚ ህይወትና ኩሉ ግዜ ምስ ቤተ ክርስቲያን ዝተጣበቐ ኮይኑ ክርከብ፣ እቲ ምርጫና ኩሉ ግዜ ንየማን ንጸጋም ዝብል ዘይኮነስ ቤተ ክርስቲያን፣ ምጥማትና ቤተ ክርስቲያን፣ ሓሳባትና ቤተ ክርስቲያን፣ ልብና ዝዓርፈሉ ቤተ ክርስቲያን ክኸውን እዩ ዝግባእ። ከምቲ ዝበልክዎ ሰብ ካብ እግዚኣብሔር ብዝወፅእ ቃል ደኣ እምበር ብእንጌራ ጥራይ ኣይነብርን እዩ ኢሉ እቲ ቅዱስ ጽሑፍ ነጊሩና እዩ፣ ማለት ምሂሩና እዩ ጎይታና ኣብ ወንጌሉ። ስለዚ ንሕና ብቃለ እግዚኣብሔር ጥራይ ኢና ክንነብር ዘሎና። ቃለ እግዚኣብሔር ከይተመገብና ንነብር ኣሎና እንተበልና ነፍስና ነተዓሻሽዎ ኢና ዘሎና። ህይወት፣ ትርጉም ዘይብሉ ህይወት ኣሎ ምሳና ማለት እዩ። ቃል እግዚኣብሔር ተተመጊብና ጥራይ ኢና ህይወትና ትርጉም ክህልዎ ዝኽእል። እግዚኣብሔር ድማ ብጸሎትና ክሰምዕ ዝኽእል ጸጋ፣ ኣብ ልዕሊ ጸጋ እውን ዝህበና፣ ካብ ኩሉ ሕማቕ ዘበለ ነገር እውን ዝኣልየና ወይ ድማ ሓጢኣትና፣ መዓትና ስርየት ንረኽበሉ መገዲ ቤተ ክርስቲያን ክንጓዓዝ ከሎና ጥራይ እሞ፣ ሕጂ ንሕና እዞም ኣብ ዘሎና ሒደት ንመስል፣ ግን ሒደት ኣይኮንናን። ኣብ ቅድሚ እግዚኣብሔር ብዙሓት ኢና። ስለዚ ኩሉ ግዜ ኣብ ቅድሚ እግዚኣብሔር ትቐርብ ህይወት ተሃልወና። እግዚኣብሔር ከምኡ ክኸውን ጸግኡ ይሃበና። ናቱ ኮይንና ክንርከብ ድማ እግዚኣብሔር ኩሉ ግዜ መገድና ንቤተ እግዚኣብሔር ኣቢሉ የቕንዓዮ። ጸሎትና ሰሚዑ ድማ ንኩላህና በረኸትን ጸጋን ይሃበና። የቐንየለይ። የቐንየለይ፣ የቐንየለይ። በስመ አብ ወወልድ ወመንፈስ ቅዱስ፣ ወመንፈስ ቅዱስ። ምስጋና ይኹኖ መድኃኔ ክርስቶስ፣ መድኃኔ ክርስቶስ። ብስም ቅዱስ ስምካ ብንጹሕ ሕሊና፣ ብንጹሕ ሕሊና ኣብ ዙርያ መቕደስካ ንርከብ ኣሎና፣ ንርከብ ኣሎና። ልደት ቤተልሔም፣ ጥምቀት ዮርዳኖስ፣ ጥምቀት ዮርዳኖስ፣ ሃይማኖት ተዋህዶ፣ ድሕነት ሥጋ ነፍስ፣ ድሕነት ሥጋ ነፍስ። በጃ ኩሉ ዓለም መስዋዕተ ድሕነትና፣ መስዋዕተ ድሕነትና፣ ክርስቶስ ቃል ኣምላኽ። በጊዕ ፋሲካና፣ በጊዕ ፋሲካና። ክርስቶስ ልዑል፣ ክርስቶስ ፈጣሪ፣ ክርስቶስ ፈጣሪ፣ ምስጋና ይብጻሕካ ብሰማይ ብምድሪ፣ ብሰማይ ብምድሪ። እምነትና ንምጽናዕ ባዕልኻ ርዳና፣ ባዕልኻ ርዳና። መንፈስካ ብምልኣኽ ባርኽ ጉባኤና፣ ባርኽ ጉባኤና። ወሃቤ ሕይወት ጸጋ ዘእምጸጋ፣ ጸጋ ዘእምጸጋ። ኣሜን ሃሌሉያ፣ ኣልፋ ወኦሜጋ፣ ኣልፋ ወኦሜጋ። እምኩሉ ፍጥረት ማርያም ተዓቢ፣ እምኩሉ ፍጥረት ሕያው ኣያ እሳተ መለኮት፣ እሳተ መለኮት፣ ሕያው ኣያ እሳተ መለኮት፣ ኣያ እሳተ መለኮት፣ ማርያም ተዓቢ እምኩሉ ፍጥረት፣ ማርያም ተዓቢ እምኩሉ ፍጥረት፣ ሕያው ኣያ እሳተ መለኮት፣ ሕያው ኣያ እሳተ መለኮት፣ ሕያው ኣያ እሳተ መለኮት፣ ሕያው ኣያ እሳተ መለኮት፣ ማርያም ተዓቢ እምኵሉ ፍጥረት። ማርያም ተዐቢ እምኵሉ ፍጥረት። ኢያውዐያ እሳተ መለኮት። ኢያውዐያ እሳተ መለኮት። ኢያውዐያ እሳተ መለኮት። ኢያውዐያ እሳተ መለኮት። መዝሙር። ወንሥኢ ኃይለ። ቤተ እግዚአብሔር ተቀደሲ ወንሥኢ ኃይለ። ቤተ ክርስቲያን። እስመ ናሁ ንጉሥኪ በጽሐ እግዚአብሔር። እስመ ናሁ ንጉሥኪ መጽአ እግዚአብሔር። ተቀደሲ ወንሥኢ ኃይለ። ቤተ እግዚአብሔር ተቀደሲ ወንሥኢ ኃይለ። ቤተ እግዚአብሔር። እስመ ናሁ ንጉሥኪ በጽሐ እግዚአብሔር። እስመ ናሁ ንጉሥኪ በጽሐ እግዚአብሔር። ለምንልና፣ ለምንልና፣ ለምንልና ናይ ኣምላኽ ኣደ። ለምንልና፣ ለምንልና፣ ለምንልና ናይ ኣምላኽ ኣደ ድንግል ማርያም፣ ማርያም፣ ድንግል ማርያም እመ ብዙኃን፣ ድንግል ማርያም፣ ማርያም፣ ድንግል ማርያም እመ ብዙኃን። ናይ ሓደራ፣ ናይ ሓደራ፣ ናይ ቃል ኪዳን፣ ናይ ኩላትና ኣደ። ናይ ሓደራ፣ ናይ ሓደራ፣ ናይ ቃል ኪዳን፣ ናይ ኩላትና ኣደ ድንግል ማርያም፣ ማርያም። ጠበቓ ጥቑዓት፣ ተስፋ ናይ ድኻታት፣ መፍቀሪ ሰብ ኢኺ፣ ማዕከን ለውሃት፣ ጠበቓ ጥቑዓት፣ ተስፋ ናይ ድኻታት፣ ለምንልና፣ ለምንልና፣ ተስፋ ኣሎና ብልማኖኺ፣ ክብሪ ኣሎና፣ ጸጋ ኣሎና፣ ተስፋ ኣሎና ብልማኖኺ፣ ካብ መዓት ናይ ሰዶም ናይ ጎሞራ፣ መድሓኒት ዝሓደገልና ይመስገን ጎይታና። ካብ መዓት ናይ ሰዶም ናይ ጎሞራ፣ መድሓኒት ዝሓደገልና ይመስገን ኣምላኽና። ለምንልና፣ ለምንልና፣ ለምንልና ናይ ኣምላኽ ኣደ። ለምንልና፣ ለምንልና፣ ለምንልና ናይ ኣምላኽ ኣደ ድንግል ማርያም፣ ማርያም፣ ድንግል ማርያም እመ ብዙኃን ድንግል ማርያም ማርያም ድንግል ማርያም እመ ብዙኃን። ነፍሰይ ናብ ኣምላኽ የማዕቁባ ኣእዳወይ የልዕል ናባኻ ካብ ምቕማጠይ ተንሲኤ ኣብ ቅድሜኻ ተደፊኤ ኣምላኽ ኢኻ እሞ የምልኸካ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቁባ ኣእዳወይ የልዕል ናባኻ ካብ ምቕማጠይ ተንሲኤ ኣብ ቅድሜኻ ተደፊኤ ኣምላኽ ኢኻ እሞ የምልኸካ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቁባ ኣእዳወይ የልዕል ናባኻ ካብ ምቕማጠይ ተንሲኤ ኣብ ቅድሜኻ ተደፊኤ ኣምላኽ ኢኻ እሞ የምልኸካ ንጉስ ኢኻ እሞ የንግሰካ። ማሕሪ ኣምላኽ መሓረና፣ በዓል ኣምላኽ ቅርበለልና፣ ሓጢኣትና ሓዲጉ ተዓረቐና፣ ብዓይኒ ምሕረቱ ጠምተና። ኦ ህያው ኣምላኽ፣ ባታን ሓጎስን ኣስምዓና፣ ንገጽካ ሓጢኣትና ከውሎ፣ ንብዘሎ ኣበሳና እውን ደምስሶ። ወኣምላኽ ጽሩይ ልቢ ፍጠረልና፣ ጽኑዕ መንፈስ ኣብ ውሽጥና ሓድስ፣ ካብ ገጽካ ኣይትደርብየና፣ ቅዱስ መንፈስካ እውን ኣይተግድፈና። ኣብ መጽሓፍ ህይወትካ ጸሓፈና፣ ምስቶም ቅዱሳንካ ደምረና፣ መወዳእትኡ ድማ ኣብ የማንካ ትቐውም ነፍሲ ዓድለና። ኦ ህያው ኣምላኽ፣ መሓሪ ኣምላኽ፣ ቅዱስ ኣምላኽ፣ በታ ቅድስቲ ኢድካ፣ በታ ሕያወይቲ ኢድካ፣ በታ ጽንዕቲ ኢድካ፣ ቁስሊ ስጋናን ነፍስናን ዳህሲስካ፣ ኣጋንንቲ ገሲስካ፣ ሕማምና ፈዊስካ፣ ምሕረትካን ሰላምካን ለኣኸልና። እዚ ክኸውን ስለቲ ቅዱስ ስምካ ንልምን ኣሎና። ኣብ ሰማይ ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ዝበደሉና ከም ዝሓደግናሎም በደልና ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ዘለኣለም ናትካ እዩ እሞ፣ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት፣ ጎይታ ሰራዊት፣ ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እሞ፣ ኦ ፍስህቲ ደስ ይበልኪ። ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ስርየት። እግዚእነ ኣምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራይ ኃጢአት ወደምሳሴ አበሳ ወልዱ ለብሩክ ከሳቴ ብርሃን ስልጣነ ዘወሀቦሙ ለአበዊነ ሐዋርያት ከማሁ አንትሙኒ አበውየ ቀሳውስት ወአኀውየ ዲያቆናት ዕዱ አንስት አእሩግ ወሕፃናት በበአስማቲክሙ ኩኑ ፍቱሓነ ወንጹሓነ ይረስየኒ እረሲክሙ ድልዋነ ለመንግሥተ ሰማያት። እግዚኦ መሐረነ ክርስቶስ። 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 ከምኡውን በእንተ እግዝእትነ ማርያም መሐረነ ክርስቶስ ንበል 12። በእንተ እግዝእትነ ማርያም መሐረነ ክርስቶስ። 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 ጸጋ ጎይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ናብ ልዕለይ፣ ናብ ልዕሊ ኩልኹምን ኣብ ልዕሊ እዚ ቤት እዝን ዕጽፍን ድርብን ኮይኑ ይውረድ። ክብርን ምስጋናን ንእግዚኣብሔር ኣምላኽና ይኹን። እግዚኣብሔር ይቀበሎ፣ ብሰማይ ይዕረግ። ኣሜን።